مسكن ساعة سلز هذا تخيلنا بقال أملاك خيديمو لما عنتن نمهارو فقد أملاك نسناي مقبار عين سلكي زبلي بكا سناي مقبار زبلي ويتا سلز أقام شيت نخبرك لنا سلا منفسكا سلا حد حدنا سلا هزبخا سلا زكزي سلا زبوتا سلا قلقلتها تمسكن قال كان منفسك قال كان أفسسلنا نسخة تزاربنا وكزيابير بقال كان أبرز خاص حبنا إخزيابير كجبزنا تحلونا وإخزيابير وعينا كاس مليس كلنا يخمو إخزيابير بتملس أملاخ يخمو إخزيابير يعني تلك تري أذن لك تسمع أداو كان لك تدرس أملاخ يخمو إخزيابير تزارب كنا زداسس كنا زملس كنا تمسكن جها من كله أملاخنا نسجدتنا من كله جز كامل لاين نسخة كل خباخنا آخرينمو كبرون زقبا كابين خايخا بتفكروا دخاب يسوع كريستوس سون كبرير صحخا آمين شكرا يا بير مسكن كبرنا أملاهون لما أنتي نمهارو دما مستغننا هيو فقد أملاخ زيو زبليو تقدماي فقد أملاخ زيو كل ساعة تحقسو فقد أملاخ زيو كيف باتوكم تسأليو فقد أملاخ زيو بكل وامسكنو فقد أملاخ زيو قدسناهم زبلي لما أنت دما فقد أملاخ زيو سناي جبرو بكأن سناي مجبار أيتسالكيو زبلي سلزي إذا قال زي خبي يمس أيون ترى خبقلاتي هشو دشة تشاعتن عسرتن كم بقولكم يوم جمرة أنت تتسأل عن الناس بجزيو كنا عسرين مو نسناي جبري أي نسالكي امبارس جزية خلونا نقول سب من أنا قدّا نتوم آمنت درابيت سناي نجبريبل أنت تسأل عن الناس بجزية خنا عصرين أمو نسناي جبري عين سلكي امبارس جزية خلونا نقول سب من أنا قدّا نتوم آمنت درابيت سناي نجبريبلنا نعات مثل كله أبقى دائما بيتروس معرف كلته كعسر تحدك سو عسر تحمش تخم بالكمية نتوم جبرتي أتم كم جبرت كيروم زحاميهم زلوا نسناي جبرهم ريوم بتام عالتي حاتتا نأملاخ من أنت خمس جنوة أما أكل عذاب أكيدهم أصبغوا كم زي سناي إننا جبركم عشان نتم زي فلت وسبات كعبسو فقاد أملاخي حزني فقاد أملاخ زيو سناي إننا جبركم عشان نتم زي فلت وسبات كعبسو فقاد أملاخ إيو لنا فقاد أملاخ سناي مقباري سلازي حسكم لهم فقاد أملاخ كل ساعة تحقوسو زبلي كي باتوكم تسأليو بكل مسجنو فقاد أملاخ قدسناهم فقاد أملاخ سناي مقبار أي تسلكيو بار أبزمنا بفلا يابانا أبا من تونجيل ترسيع زلوت سناي مقبار زبلي سناي مقبار من البات كدمنا أو مقادي سبب بهاريو ودقوا تعاي مسحف قدسنا أبز فترة معرف شدش تقصر حمش تخمزي بلنا زيابير كأكفأ السب أمدري كم زبزحن بحسابات لبوز حلو دما ورتك كفو تراي كم زخنن رأي أبسب أبلب سب كل ساعة زحلنا حساب كفو تراي مهاري مسحف قدسنا قرنا بارسب بهاريو كفو إذا حسب كل كله أتحيزو مسحف قدس داويت كزارب كله إنه يبقى بسا إنه بابسا ولدتن بحاتيات كأتولد كويز بلنا سلزي حاتياتن أبسان كبس أنو تجميرو إنا نريو
ምናልባት ኢየሱስ ክርስቶስ ብዛዕባና ክዛረብ ከሎ ኣብ ማቴዎስ 7:11 ከምዚ ኢሉ እምበኣርከ ንስኻትኩም እኳ ክፉኣት ክነስኹም ንደቅኹም ጽቡቕ ህያብ መሃብካ ፈለጥኩም ብለና ስለዚ ንሕና ክፉኣት ኢና ደቂ ሰብ ብባህርና ክፉኣት ኢና ብሓሳባት ልብና ንሕልኖስ ኩሉ ክፉእ ጥራይ ምዃኑ እዩ መጽሓፍ ቅዱስ ዝዛረበና ነዚኣ ተመሰል ካለ ኣብ መዝሙር 130 ቁጥር 4 ከምዚ ዝብለና ወእግዚአብሔር ኣበሳ እንተ ተቆጻጸርካስ ጎይታዬ መን ደው ክብል እዩ ግና ከም እንተ ክፈሩኻ ይቕሬታኻ ምሳኻ ኣሎ ብለና እምበኣር ሰብ ብባህሪኡ ወዲ ቁጣዓ እዩ ብባህሪኡ ሓጢኣተኛ እዩ ብባህሪኡ ክፉእ እዩ ማለት እዩ ብባህሪኡ እኩይ እዩ ስለ ዝኾነ ድማ እዩ ከምዚ ግብሪ ሰናይ ዘሎ ግብሪ እኩይ ዝበሃል ኣሎ እምበኣር ንሕና ተፀዋዕና ዝፅዋዓ ፍቓድ ኣምላኽ እዚኡ ሰናይ ንምግባር ኣይንሰልኪ ወይ ከዓ ኣይትሰልኪ ዝብል እዩ ኣይትሰልኪ ዝብል እዩ ነገር ግን ብባህርና ደቂ ቁጣዓ ስለ ዝኾንና ብበደልናን ብኣበሳናን ምውታ ዝነበርና እሞ ብክርስቶስ ኢየሱስ ዳግም ዝተወለድና እንርስዖ ዘለና ምናልባት እኩይ ዝበሃል ግብሪ ኣሎ ከምዚ ሰናይ ዝበሃል እኩይ ዝበሃል ግብሪ ኣሎ ከምዚ ዘንበብክዎ ሰብ ብሓሳቡ ዝሕልኖ ኩሉ እኩይ ኢልዎ እግዚኣብሔር ስለዚ ድማ ኣብ ካልኣይ ዮሃንስ ቁፅሪ 11 ዮሃንስ ከምዚ ኢሉ እቲ ሰላም ዝብሎስ ኣብቲ እኩይ ግብሩ ሓቢርዎ ኣሎ ምናልባት እዚ እኩይ ግብሪ ዝበሃል ኣሎ ኣሕዋተይ ሰናይ ግብሪ ዝበሃል ኣሎ እቶም ኣብ ኣምላኽ ዘለዉ ደቂ ብርሃን ዝገብርዎ እቶም ኣብ ፀልማት ዘለዉ ዝገብርዎ ከዓ እኩይ ግብሪ ዝበሃል ኣሎ ወይ ድማ ምስቲ እኩይ ግብሪ ከዓ ግብሪ ዓመፃ ዝብሎ መፅሓፍ ቅዱስ እውን ኣሎ ኣብ ካልኣይ ጴጥሮስ ምዕራፍ 2 ቁጥሪ 8 ማለት እቲ ጻድቕ ኣብ ማእከሎም ክነብር ከሎ ኣብ ማእከል ኣብ ፀፅባሕ እቲ ዝርእዮን ሰምዖ ዝነበረ ግብሪ ዓመፆኦም እታ ጻድቕ ነፍሱ ትስቀ ነበረት እምበኣር ግብሪ እከይ ዝበሃል ኣሎ እኩይ ግብሪ ኢለኩም ኣለኹም ግብሪ ዓመፃ ዝበሃል ኣሎ ካልእ እውን ግብሪ ፀልማት ዝበሃል ኣሎ ግን ሕዎም ዳ እምበር ነቲ ፍረ ዘይብሉ ግብሪ ፀልማሲ ኣይትሕበርዎ ኢሉ ኤፌሶን 5:11 ስለዚ እኩይ ግብሪ ኣሎ ግብሪ ዓመፃ ኣሎ ግብሪ ፀልማት ኣሎ ግብሪ ኒቆላውያን እውን ኣሎ መጽሓፍ ቅዱስና ነቲ ግብሪ ኒቆላውያን ጎይታ ኣነ ጸሎኤ ንስኻ ከዓ ትጸልኦ ኢኻ ግብሪ ኒቆላውያን ነገር ግን እኩይ ግብሪ ግብሪ ዓመፃ ግብሪ ፀልማት ዝበሃል ኣሎ እዚ ካባና ክንርሕቐሉ ዝግባአና እቶም ኣብ ፀልማት ዘለዉ እቶም ብዘይ ጎይታ ዳግም ዘይተወልዱ ሰባት ዘለዎም ናብራ እዩ ኣነ ንስኻትኩምን ግን ኣመንቲ ወንጌል ምስኮንና ዳግም ምስተወለድና ክንኮኖ ዝግባአና ንግብሪ ሰናይ ከይሰልከና ክንገብሮ ግባአና ተረሲዑ ዘሎ ኣርእስቲ ኣብ ኣመንቲ ወንጌል ሰናይ ምግባር እዩ ሰናይ ምግባር ምናልባት ሰናይ ንገብሮ ቀንዲ እንታይ እንተዳኢልና እግዚኣብሔር ባህሪኡ ኣካፊልና ባህሪኡና ተካፊልና ኣምላኽ ከዓ በለብለና ከም መልክዕና ብምስልና ሰብ ንግበር መልክዕ ኣምላኽ ስለ ዘለና ባህሪ ኣምላኽ ክህልወና ብግዲ እዩ ስለዚ ጎይታ ኣብ ማቴዎስ 5:44 ከምዚ ኢሉ ኣነ እብለኩም ኣለኹ ጸላእትኩም ፍተው ንዝረግምኹም መርቑ ውልድቲ ኣብ ሰማያት ዘሎ ኣቦኹም ምእንቲ ክትኮኑ ንሱ ንኹፋኣትን ንሕያወትን ፀሓይ የብርቕ ንጻድቃንን ንሓጥኣንን ድማ ዝናብ ይዝንብ እሞ ንዝጸልኡኹም ጽቡቕ ግበሩ ሕዙን ኣሕዋት ሕጂ እታ ሰናይ ምግባር ትበሃል ጽቡቕ ምግባር ትበሃል ሓንቲ ቋንቋ እያ ሕጂ እግዚኣብሔር ንሓጥኣንን ንጻድቃንን ንኩሎም ጽቡቕ እዩ ዝገብር ንስኻትኩም ከዓ ጽቡቕ ግበሩ ስለቶም ዝፀርፍኹም ዝሰጉኹምን ጸልዩ ይብለና እምበኣር ጽቡቕ እንገብረሉ ከይሰልከና ጽቡቕ ሰናይ ክንገብረሉ ዝግባአና ምኽንያት ኣምላኽና ኣምላኽ ሰናይ ዝገብር ኣምላኽ ጽቡቕ ዝገብር ኣምላኽ እዩ ዝገርም መጽሓፍ ቅዱስና ኣብ ኤርምያስ 31:41 ድፈትዋ ጥቕሲያ ሓጎሰይሲ ኢሉ እግዚኣብሔር ሰናይ ክገብረሎም እዩ ብኩሉ ልበይን ብኩሉ ነፍሰይን ኣብዛ ሃገር እዚኣ ክተኽሎም እየ እግዚኣብሔር እንታይ ሓጎስ ህቦ እንተዳኢልና ሰናይ ክገብረልና ከሎ ጽቡቕ ክገብረልና ከሎ ይሕጎስ ናይ እግዚኣብሔር ሓጎስ ሰናይ ምግባር እዩ ስለዚ ድማ ንዓይን ንዓኻትኩምን ሰናይ ክንገብር ከለና ንሕጎስ ንሰብ ጽቡቕ ክንገብር ከለና ክንልግስ ከለና ክንህብ ከለና ክንቅበል ከለና ከነፍቅር ከለና ንሕጎስ ዝገርም ኣብ ምሳሌ ሰለሞን ከምዚ ኢሉ ተዛሪቡ ምሳሌ ምዕራፍ 11 ቁፅሪ 24 ከምዚ ኢሉ ለጋስ ነፍሲ ኣዝያ ትጸግብ እቲ ዘርዊ
ከአን ርእሱ ይረዊ ይብለና እግዚአብሔር ልክ ባህር አምላክ ስለዘለና ንሓደ ሽጉር ሰብ ከነማቀሎ ኮልና ሕጉስ ንብል መጽሐፍ ቅዱስ እቲ ዘርዊ ይረዊ ይብለና እግዚአብሔር ሓጎሰይሲ ሰናይ ክገብረልኩም አምላክ ሰናይ ክገብር ዝሕጎስ ንሕና ከዓ ባህር አምላክ ስለዘለና ሰናይ ክንገብር ከለና ጽቡቅ ክንገብር ከለና ንሕጎስ ቀዳማይ ካልኣይ ከዓ እቲ ኣብ ሰማይ ዘሎ አቦና ጽቡቅ ዝምግባር ሰናይ ዝምግባር ዝባህሪኡ በመልክዑ ስለዝፈጠረና ነንጸባርቆ ንገልጾ ንአምላክ እንገልጸሉ መገዲ ሰናይ ብምግባር እግዚአብሔር ጽቡቅ ምግባር ሰናይ ምግባር ባህሪኡ ሰናይን ጽቡቅን ዝገብሩ ንእግዚአብሔር ይገልጽዎ ኣብነት ክበኩም ይፈትዎ ዓይነት ኣብነት ከም ትፈልጥዎ ኣብ ዓለም እቲ ግብር እቲ ክፉእ ስለዘሎ እቲ ዓለም ብምልኣ በቲ እኩይ ተታሒዛላ ይብለና ስለዚ እቲ እኩይ ከመይ ገይሩ ርእሱ ይገልጽ የልና ኣብ ዓለም ከም ዝበልኩም ብግብሪ እከይ ብግብሪ ዓመፃ ብግብሪ ጸልማት ብጽልኢ ብቁጣዓ ብሻራ ብምፍልላይ ብቅንኢ ብቅትለት ብስኽራን ብጓይላ ከም ዝኣመሰለ ርእሱ ዝገልጽ እቲ እኩይ እዩ ማለት እዩ እግዚአብሔር ድማ በባህሪኡ ሰናይን ጽቡቅን ምግባር ስለዝኾነ በተምናቱ ጽቡቅን ሰናይን ብምግባር እዩ ዝግለጽ ስለዚ እምበኣር ኣሕዋተይ መጀመርያ ክንፈልጦ ዝግባአና ንሕና ክንፍጠር ከለና ኣትሒዝና ሰናይ ክንገብር ምእንቲ እዩ ኣብ ኤፌሶን 2:10 ከምዚ ኢሉ ቃል ኣምላኽ ፍጡራት ኢና እሞ ነቲ ኣምላኽ ክንመላለሰሉ ኢሉ ቀደም ዘዳለዎ ሰናይ ግብሪ بكريستوس يسوس اتفطرنا هنا أملاك قدم كفترنا كله أملاك زدالو سناي جبري كنجبري نتا قدم يلو زدالو نتا أملاك كم ملالسو ليل قدم زدالو سناي جبري بكريستوس يسوس اتفطرنا هنا كنفتر كلنا ببحرنا سناي كنجبر إليو እግዚአብሔር ፈጢርና ስለዚህ ድማይና ሰናይ ክንገብር ከለና ክንመሕር ከለና ክንድግፍ ከለና ክንልግስ ከለና ክንመቅል ከለና ፍስሐ ይስማዓና እቲ ዘርዊ ይረዊ ይልዎ ስለዚህ አምላክ ሰናይ ክገብረልና ከሎ ሓጎስ ይስምዖ እዝም በአር አመንቱ ወንጌል ንአምላክ እንገልጸሉ መገዲ ሰናይ ብምግባር ኣብ ቲቶስ 2:14 ንዑ ዝመስል ከምዚልና ኢየሱስ ክርስቶስ ካብ ዓመፃ ዘበለ ምእንተ ሓራ ኸውፃና ንርእሱውን ንሰናይ ግብሪ ዝቐንእ እን ገንዘቡ ኮኖ ዝኾነን ህዝቢ ምእንቲ ከንጽህ ኢሉ ነፍሱ በጃና ኣሕለፈ ዝገብር እኳ ዝገርም እኳ እዩ ኢየሱስ ክርስቶስ ነፍሱ በጃ ዘሕለፈሉ ምክንያት ቀዳማይ ኩልነና ናንቱ ክገብረና እዩ ብርግጽ ካልኣይ ድማ ንርእሱ ንሰናይ ግብሪ ዝቐንእ ሰናይ ዝገብር ህዝቢ ሰናይ ጽቡቕ ዝገብር ህዝቢ ምእንቲ ክገብረና እዩ ኣድሒኑና ብለናሉ እንደገና ኣብ ቲቶስ 3:1 እንታይ ኢሉ ንሓላቁን ንስልጣናትን ክግዙ ንመራሕቶም ክእዘዙ ንሰናይ ግብሪ ዘበለ እተዳለው ክኾኑ ንገሮም እዩ ዝብል ዘሎ ሕጂ ክርስቲያን ንመራሕቶም ክእዘዙ ንሰናይ ግብሪ ሰናይ ክገብሩ ሲ እተዳለው ክርስቲያን አፈጣጥሩ ንሰናይ ግብሪ እዩ ጎይታ በደሙ ዘዓደገና ንሰናይ ግብሪ ክንቀንዩ እግዚአብሔር ካብቲ ዝበና ሓሳብ እንታይ እንትራይልና ንሰናይ ግብሪ ዘበለ እተዳሎና ክንከውን ጽቡቕ ክንገብር ንጎረቤትና ንመሓዘና ንሓውና ንመገላገልትና ንፈታዊና ንኹል ሰናይ ንምግባር እተዳለው ክኾኑ እዚ ኣዘክሮም ኢሉ ዝገርም ሰናይ ምግባር ሎሚ ኣብ ዘመንና ተረሲዑ ኣሎ ክርስቲያን ምስኮና ዳግም ተወሊደ ሰናይ ምግባር ዝበሃል ተረሲዑ ሎሚ ብዙሕ ቃልና ንፈልጥ ግብሪ ግን ሒደት እዩ ዝገርም ብዙሕ ቃል ንፈልጥ ፍልጠት ኣብ ርእስና ዘሎ መቸም እንኳዕ ትርእይዎ ናይ ክርስቲያን ምስሊ ተዝርአ ልክዕ ከምዚ ፖሊዮ ዝሓመመ ገጅፍ ርእሱ ካል ነገሩ ቀጢና ፍልጠት ጥራይ ልቢ ዘይብልና ማለት እዩ ንምምቃል ንምክፋል ንምፍቃር ንምሃብ ነቲ ንፈልጦ ቃል ንምንባር ግን ድንጉያት ኢና መጽሐፍ ቅዱስ ግን ፍቃድ አምላክ እዚ ኢሉ ሰናይ ንምግባር ኣይተሰልኪዩ ሰናይ ምግባር እምባር ባህር ፍቃድ አምላክ ክፈልጥ ዝደሊ ሰብ ሰናይ ክገብር እግዚአብሔር ይደልዮ ሕዋተይ
ጳውሎስ ንቲቶስ ክምዕዶ ከሎ ከምዚ ኢሉ እዚ ቃል እዚ እሙን ኢልዎ ነቶም ብኣምላኽ ዝኣመኑ ሰናይ ግብሪ ተረሲዑ ዘሎ ኣሕዋተይ ሰናይ ግብሪ ንምግባር ምእንቲ ክቐንኡ ዓንተው ይብና ይበልኩም በዛ ኣጸቢቅካ ከተረድኦም እደሊ ኣለኹ እዚ ጽቡቕን ንሰብ ዝጠቅምን እዩ ንሰናይ ግብሪ ምግባር ዝቐንኡ ክርስቲያን ሰናይ ክገብር ክቐንእ ይግብኦ ክንፍጠር ከለና ሰናይ ክንገብር ተፈጢርና ፍቃድ ኣምላኽ እዚ ሰናይ ክንገብር መቸም ንቲቶስ ደጋጊሙ ክምዕዶ ከሎ ጳውሎስ እቶም ናትና እውን ብዘይፍረ ከይኮኑ ነቲ ብግዲ ዘድሊ ነገር ሰናይ ግብሪ ክገብሩ ይምሃሩ ኢኹም ሰናይ ግብሪ ክገብሩ ክቐንኡ ሰናይ ግብሪ ክገብሩ ክምሃሩ ይግብኦም ኣብ ካልኣይ ተሰሎንቄ 3:13 ጳውሎስ ከምዚ ኢልዎ ኣብ ማእኸልኩም ዘይሰርሕ እንተሎ ኣይብላዕ ምስ በለ ድሓር ግን ከምዚ ኢልዎም ኣትማ ኣሕዋትና ንስኻትኩም ግና ሰናይ ንምግባር ኣይትሰልኪዩ ኢሉ ሰናይ ንምግባር ምናልባት ኣይትሰልኪዩ ኣይትድከሙ ዘድክመኩም ኩነታት ክተሓልፉ ትኽእሉ ኢኹም ኣብቲ ላዕሊ እንታይ ኢሉ ኢለኩም ኣለኹ ገዛ ገዛ እናዞሩ በቃ ከምዚ ኢሎም ዕዮ ከይዓዩ ባዕሎም ከይሰርሑ ምእንቲ ሰብ ዝሰርሓሎም ጥራይ ዝበልዑ ስለዚ ዘይሰርሕ እንተ ኣሎ ኮይኑ ኣይብላዕ ምስ በለ ኣሕዋተየ ኢሉ ንስኻትኩም ግና ሰናይ ንምግባር ኣይትሰልኪዩ ሰናይ ክንገብር ክንስልኪ ከድክመና ናይ ሰብ ክፍኣት ናይ ሰብ ተንኮል ናይ ሰብ ኣይፈልጥን ዝተፈላለየ ነገር ሰናይ ከይንገብር ክስልኪየና ንሕና ናይ ኣምላኽ ኢና እግዚአብሔር ንሕያወት ንኹፉኣት ንሓጣን ንጻድቃንን ዝናብ ይዝንብ ኢሉ ስለዚ መጽሓፍ ቅዱስ ኢድካ ክትገብርሉ ዝከኣላ እንተ ደኣ ኮይኑስ ነቲ ዝግብኦ ሰብ ሰናይካ ኣይትኽልኣዮ ይብለና ነቲ ዝግብኦ ሰብ ክትገብር እንድሕር ትኽእል ኮይንካ ነቲ ዝግብኦ ሰብ ሰናይ ኣይትኽልኣዮ ጽቡቕ ግበረሉ ክንገብር እናኸኣልና ከለና እንዲህ ዓይና ኣይፈልጥን መንፈስ ቅዱስ እናማኸረና ከሎ እናተዛረበና ከሎ ረጊፅናዮ ዝኽና እዋን ክንደይ ሰዓት ሕጂ እኳ ካብቲ ብዙሕ ግዜ ምርጋፅ ተላዕለ ሰናይ ምግባር ዝበሃል ካብ ህይወትና ስለ ዝረሓቐ መንፈስ ቅዱስ ምዝራብ ዝገደፉ ይመስለኒ መጽሓፍ ቅዱስ ግን እቶም ኣመንቲ ጎይታ ዘለዎም ድማ ኣሕዋቶም ብምዃኖም ኣይንዓቕቦም ምስ በለ እቶም በጽቡቕ ዕዮኦም ዝጥቀሙ ዘለዉ ኣመንትን ፍቁራትን ብምዃኖም ባዳ ኣብዚሖም ይገዝእዎም እዚ ነገር እዚ መሃርን ማዕድን እቶም በትጽቡቕ ዕዮኦም ዝጥቀሙ ዘለዉ ሰናይ እንተገበርካ ኣመንቲ ብምዃኖም ፍቁራት ብምዃኖም ኣብዚሖም ሰናይ ክገብሩ ይግብኦም ሰናይ ምግባር ኣምላኻዊ እዩ ንኣምላኽ ኢኻ ተንጸባርቆ ብግብሪ ንእግዚአብሔር እንንጸባርቀሉ ባር ኣምላኽ እንንጸባርቀሉ መገዲ ሰናይ ብምግባር እዩ መጽሐፍ ቅዱስ ነታ መበለት ክምስክረላ ከሎ ሰናይ ብምግባር እተመስከረላ ኢሉ ሰናይ ብምግባር እተመስከረላ ኣሕዋተይ ክንደይና ሎሚ ሰናይ ብምግባር ዝተመስከረልና ክርስቲያን ሰናይ ብምግባር ዝተመስከረሉ ሰብ ክኸውን ይግብኦ መጽሐፍ ቅዱስ ንሃብታማት ክዛረቦም ከሎ ገበርቲ ሰናይ ክኾኑ ኢልዎም ገበርቲ ሰናይ ክኾኑ ብሰናይ ግብሪ ክህብትሙ ለጋሳትን መማቐልትን ክኾኑ ኢልዎም ገበርቲ ሰናይ ኣተም ኣሕዋተይ ኣምላኽና ገባሪ ሰናይ እዩ ስለዚ ድማ ሰናይኻ ሰናይ ንብሎ ሰናይ ድማ ትገብር ኣለኻ ኢልዎ ዳዊት ሰናይ ኢኻ እሞ ሰናይ ድማ ጽቡቕ እዩ እግዚኣብሔር በይኒ ጽቡቕ በይኒ ሄር ምግባር ሰናይ ድማ ባህሪ እዩ ከምቲ ዝረኣናዮ ዓንቲ ወይ ሰናይ ክገብረልናኻ ሓጎስ እዩ ስለዚ ኣባና እውን ዝቐመጦ ሰናይ ምግባር እዩ ብዙሕ ግዜ ዘይንሕጎሰሉ ምክንያት ሰናይ ስለዚ ንገብር እዩ ብዙሕ ግዜ ገለ ምሕረት ገለ ፍቕሪ ገለ ጽቡቕ ነገር ንኻልኦት ስለዚ ንገብር እዩ ብዛዕባ ርእስና ጥራይና ንሓስብ ብዛዕባ ካልኦት ምሕሳብ ገዲፍናዮ ኢና ኣሕዋተይ በዚ እግዚኣብሔር ክረዳእና ክንጽልይ ይግባአና ብዛዕባ ኢየሱስ ክርስቶስ ተዳሪና እቲ ናህና መልክዕ ናህና ኣብነትና መጽሓፍ ቅዱስ ኣብ ካልኣይ ተሰሎንቄ 2:17 እንታይ ኢልዎ ብሰናይ ግብርን ቃልን ዘበለ ልብኹም የጸናንዕን የበርትዕን ኢልዎ ሕጂ ግብርን ቃልን ዝብል ኣሎ ብሰናይ ግብርን ቃልን ቃል ምስ ግብሪ ዝኸይድ እዩ ኣሕዋተይ ቃልን ግብርን ብሓንሳቢ ክኸይድ ዘለዎ
نحنا بزح جزء تقال فليتنا يو أب جبري جن مسحف قدوس جن تسمعنا يقال هيوت كينو كر يدلينا كندحن كلنا بأمنة بس أجا تراينا دحنا نجار جن سلز دحنا دحنا سلز خلنا منفس قدوس سلز قدسنا نيسوس كريستوس قدسنا سلز تقبلنا نه أملاح صدقي أبانا سلز له بجبري بقدسنا بصدقي كنملا على سجزي أبيهر يدلينا يسوس كريستوس انت دارينا يو مسحف قدوس كزارب كلوتم كلته نيماوس زخود نبرو دك مزمور كزاربو خلون يسوس انت يلمو بزعبا انت تزاربوا لكم يلوم اذنا يسوس نازراوي نجر يلمو اب قدما املاخن كل حزب بجبرن قالن كالي زنبره نبي زنبره سبعه يلمو نبي مسيلوم بجبرن بقالن يسوس كريستوس املاخنا جبرن قالن نتي انفلطو قال كنبرو جبري نسو سناي يجبر سناي مغبار صبق مغبار بحر املاح من صبراقي اب جبر حوارات 10:38 بيتروس كزارب كلو املاك قرنليوس كمديلو مالت بزعبا يسوس بعل نازريت املاح بمنفس قدوس بحيلن كم زقبو أملاخ مسؤول لزخونة أنا زوري صبو كم زجبره نتوم سيتان سعرهم كلهم كم زحوي نسخاتكم تفلتيهم يسوع كريستوس تقبل له مغنيات أنا زوري صبو كم زجبره حواتي أملاخنا أنا زوري صبو لو ما أنا زورنا انتهي نجبره يفلتنا حواتي أنا زورنا نورده أنا زورنا نحمدو النازورنا سم سبدو نطف ايفلطنا حواتي يسوع كريستوس جن النازوره صبو كم زغبره صبو انا غبره يزور نيرو انا نسخاتكم دما صبو مغبار بارنا كخون يغبو نا املاح انغلصلو مغدي صبو مغباري تلازي دماينا بصبو مغبار نا املاح ننصبارقو احنا برهان عالمينا نبز برهان زي نبرهان أبيهم زقامط ويلو قوامي قنديل جيرميهم أبلع على زقامط وامبر أب كفراي كاتو تعرات هاي قامط ونيم سلزي دما برهان سلزي قلنا يسوس برهان عالمي نعنا خاب برهان لنا له كابت برهان سلزي تخافلنا برهاننا بجبري يخوص ذلوه كبرنا أملاخهم يسوس قويتايم كم خا تصبوا جبركم ريهم أب سمعت زلوا أبوهم أنت خمس جنوه برهانكم أب قدم سب يبراهيلو أحواتي برهاننا أب قدم سب كوس كبر يدليو بار قال خابتي لما أنتي كذكركم زفوت حواتي أنت تصومنا أنت تسألنا قد أملاخ أنت دلنا كنجبرو زقبانا قال لي 4 نجارات قلت في له مساعتي قلت في له كذكركم نفلتو كخنسنا دنجعنا يوزلنا تقدامي سناي جبري نمبلتن نزختامن يبلنا مصحف قدس اب قدما املاخن ابون نصهن رخصه زيبلن املخو ازيلو رسخا كاب رخصه عالمنا حلخا نزختاماتن مبلتاتن امكرومن صببومن مبصحيلو احواتي ابزلنا هاجر منالبات مبلت سبايا ميتوا بينات نبر نفلطو بزح سب كيهلونا يخيلي ነገር ግን ኮማ አይነት ህይወት ዘለዎም ምናልባት ሓዳር ገይሮም ሓዳሮም ከም ዝዘለይዎ ዘይሰለጠን ተፈላልዮም ዘለው ተፈላለየ በሃገር ተፈላልዮም ኮኑ ሁሉ ብሽግር ተፈላልዮም ኮኑ ሁሉ ነገር ግን እዚአቶም በይኖም ዝነብሩ ነገር ግን ብዙሕ መከራ ዝሓልፉ አምላክ ክንድግፎም ኣብ መከራኦምን ጸበቦምን ምብጻሒልዎ እዚኡ ኣብ ቅድመ አምላክን አቦ ንጹህን ርክሰት ዘይብሉን አምልኾ ቅድመ መዝማርና እዳውና ልዕልና ቅድመ ምስባኽናሲ ንዘኽታምን መበለትን ክንዝክሮም ኣለና ዘገርም ኳይ አምላኽ ባዕሉ ከም ዝበልኩኹም ኣብ መዝሙር ዳዊት 65:8 አምላኽ ኣብ ቅድስቲ ማሕደሩ ኮይኑ ኣቦ ዘኽታማትን ጠበቃ መበለታትን ኢሉ ዘገርም ኳይ አምላኽ ባዕሉ ኣቦ ዘኽታማት ጠበቃ መበለታት እዩ ስለዚህ ንሕና ከዓ እተቀዳማይ አምልኾና አምላኽ እንመልሰሉ ኣብ ቅድመ አምላኽን አቦ ንጹህን ርክሰት ዘይብሉን አምልኾ ነቶም ዘኽታማትን መበለታትን ኣብ መከረኦምን ጸበቦኦምን ክንበጽሓሎም ከለና እዩ ነቲ ዝጸርዕ ጥቁዕ ነቲ ረዳኢ ዘይብሉ ዘኽታሙን እናግፎ ነበርኩሞ
سمعتن إذني تمرقني زرعتن عينك أتمسكر اللي نبرت مرقاتهم وصعت بس يحني نلب مبلتات إلل أبي ليو إيوب زقرمكم إيوب نزختامات نمبلتات يحجز لذنا وقت زرعين كل مريق النيلو مرقاتهم وصعت بس يحني نلب مبلتات كإلل أبي ليو لو ما حواتي لب مبلتات لقت لب زختامات لبتهم بينهم ذلوا لبتهم وصعت لبتهم دخمات إلل كانوا بلو فقاد عملاقي ذلنا يا هاجر نا individualism هاجري نا عاي تراي زبلي حواتي نعيشه اللي قبانا نعاي إزغى نعاي زبل هاجري ذلنا يا هاجر بحفش هابتامات هاجر بعلهم الزارة وليهم individualism زبال نعاي مصحف قدس جن نزختامات نبلتات ندخمات نصقمات مبصح علل كنبلهم እግዚአብሔር ይደለና ዘገርሚ ነዝ መስል ባህር ዝነበራ አብ ግብረ ሐዋርያት ጣቢታ ትባል ንሳኻ አብለና ጽቡቅ ግብሪ ዝመልአ ነራ አብለና ንብዛሓት ጽቡቅ ግብሪ ምግባር ባህሪያ ነሩ ንመበለት ንዘኽታም መብጽሕ አትማዕዋተይ እትኻላይ ድማ ንድኹማትን ድኻታትን ምእላይ ነቲ ጎይታና ኢየሱስ ባዕሉ ካብ ምቕባል ሲመሃብ ኣዝዩ ይባርኽ ዝበሎ ቃል እናዘከርካ كم زجر كام عيين ندخومات ملاين كم زجبا بخلو أرأيكم باولوس يزي قلت هاي يسوع كريستوس زمهارو أنا دقيمي ولا لو باولوس كم قبلت مهابي زبارك كم زبالة معيين ندخومات ملاي أب حبرة سمنا أب محبر أب زخبابي أب زختما دخومات علو مني اليوم እግዚአብሔር فقط أملاك زيو سناي كنقبر صبوك كنقبر أبي سيها 35 خمزيلو نتن سنفا أداو أبرتعو نتن ولل زبلا أبراخ دما أدللو حجي نسنفا أداو أبرتعو نتن ولل زبلا أبراخ دما أدللو أبو برهان 10 خمزيلو من تزي نتن زرقحك حزبلا أداون ولل زبلا أبراخن أقنع حوانيلو حواتي بدخنات كخون قلي بحمام كخون قلي بسنات كخون قلي بسفل عليه كخون قلي نجرجن زسنفا أداو كنبرتع ولا نزبلا أبراخ كندلدل فقاد أملاقي زرقح كحزبلا أداو ولا نزبلا أبراخن كنقنعن እግዚአብሔር ندخوماتن ندخاتاتن ملاي فقاد أملاقي كل من البات هم مصحف قدسنا ثالثاي حمومات مبصح مدقاف زي قويتا حدا ما علت أمين بركو أبلع أيبلعكم من سبيء أيستخمني جيشي أيتقبلكم عارقة كدينكم ني زبلنا سم أمنتي كدينكم نقبلومي بحق له أمي يزبل له قويت هايت أمني نجرجن نعوذ مسؤول بمسلوس تفترة سبت أمي له سميء أستخمني جيشي تقبلكم عارقة كدينكم حميمة بس يحكم تأثيره مساءكم ني لقويتها أما أكلكم زحمة مدلو شما قلتات محبر يسوي نساتهم كا بس مجزيابير زيتنا لخيو قبل عليو يسألي تنا إمنا سألوا الدمنا تحمم كتدحنا يا قويتهاون كتنسويو حتى أتجيرون تقينون كحد قال لي بلنا حمومون كنا برتعو كن بصحوا قبع عنا أما جر الشاك أدمين أبكال المخاري أب شاك المخاري حمش زخنا أخيد أجايش مقبل يجي أجايش قبل كله قدام أجايش النفل طاميو كندش عنا أجايش كين قبل يفلتن أجايش كي مصنع تليفوننا زعصنا الأوان دخون هلو خون أجايش كي مصنع من جزانا عطينا زعلمتنا الأوان ده هلو خون أجايش كي نقبل من زهدمنا الأوان ده هلو خون مسحف قدوس جنجلياتهم كيف لطوا لنا بو نمل أخذ كما جايش تقبل مالهم مقبل أجايش أي ترسعوا أبراهام اللوط نقول تايم تقبل أمه يتردون نمل أخذ تقبل اللوط أجايش زبل أبين أبتغرينيا أبين جزنيا سترينجر سيزبل ذكرني سترينجر تايمالتي مثلكم نحنا قدم نتم بقولت هذا خونو نحواتنا ونكنقبلهم مقبعنا نفتوتنا أجايش مالتي جن دين فلتهم مالتي سترينجر مالتي هجي سترينجر تقبلوا قبلكم كلهم برجس حدا جنيا سبنا بجزاهم أتوه يبلكم يلهم نجرجن تقوم ويشتهم أتوه بلكم زمرحكم ويشتهم ززاربكم نجر الناس زاربنا كله وشتنا الناس قال سنا كله عينن صقو نفسنا عينفتو جزنا عينعصو وشتنا تقبلنا أتوانا بلنا كله جزنا عينعصو نفسنا عينفتو بزل اليوم القدس أنا ما قالوا
ንምቕባል ጋሻ ተቀዳደሙ ብለና ስለዚህ ባር ስትሬንጀር ክብል ከሉ ዘይትፈልጦ ሰብ እዚ ምናልባት ንሽማግለታት ብፍላይ ተቀበልቲ ጋሻ ኾኑ ከም ዝግቦም መጽሓፍ ቅዱስ ይነግረና ምናልባት ይጎየለኹ ጊዜ ስለዚ ኸደ እስራት መብጻሕን ምዝካርን ምናልባት መጽሓፍ ቅዱስ ንእስራት ከመሳእስርቶም ኮይንኩም መከራ ጽገቡን ዘሎ ንስኻትኩም ኣብ ስጋ ከም ዘለኹም ኮይንኩም ዘክርዎም ብለና ንእስራት ከመተኣስርቶም ኮይንኩም መከራ ጽገቡ ተኣሲሮም እዮም ብሓቂ ሎሚ ኣብዚ ከተማ እዚ እስር ኮን የለን ደኾን ኸውን ኤርትራዊ ኢትዮጵያዊ ዝተኣሰረ ሰብ የለን ኸውን ገበኑን ገይሩ ተጋጊውን ክኸውን ይኽእል ዝበጽሖ ሲኢኑ ኣብዚ ንፍለጦ ኣይንፈልጦ ንእስራት ዝበሃል ኣገልግሎት ከመይ ሞ እግዚአብሔር ክረድኣና እሞ ክንጅምሮ ንእስራት ንድኹማት ምብጻሕ ዝበሃል ዝሓይሽን ዝነብርን ገንዘብ ኣብ ሰማይ ከም ዘለኩም ፈሊጥኩም ምስቶም እስራት እንተኾነ መከራ ጸገብኩም ምስ እስራት መከራ ክንጸግብ ይግባአና ኣሕዋተይ ጳውሎስ ንሰብ ፊልጵ ከምዚ ኢልዎም ኣብቲ ጸባይ ብምሕባርኩም ጽቡቕ ገበርኩም ኢልዎም ንእስራት ክንበጽሖም ይግባአና ካብ ርእስና ክንወጽእ ይግባአና ኣሕዋተይ እዛ ሃገር እዚ ፈተውቲ ርእስና ከም ንኸውን ኢንዲቪጁዋል ናይ ርእስና ጥራይ ከም ንሓስብ ጋሻ ከመጽእ ከሎ ማዕጾና ክንዓጹ ስልክና ክንዓጹ ቤትና ክንዓጽወሉ ልብና ክንዓጽወሉ ጅባና ክንዓጽወሉ ኣይፈልጥን ሞልወሲና ክንዓጽወሉ እዚ ፍቃድ ኣምላኽ ኣይኮነን ክንከፍተሉ ጋሻ ክብል ከሎ ስትሬንጀር ዘይንፈልጦ ዘይመልሰልና ንዝመልሰልና ዓድም ንሓውኹም ዓድምዎ ንሓፍትኹም ተቐበልዋ ነገር ግን ዘይንፈልጦ ዝኽብል ከለኹ ውሽጥኹም ስምዕዎ ተቀበልዎ ተልኩም ተቀበልዎ ተልክን ክንገብረሉ እስራት ከአብየለው እስራት ኣብዚ ሃገር ሓደ ጊዜ እስራት ሓደ እስር ዝበጽሖ ስለ ድሰኣነ ናልባት ባዕሎም ደው ኢሎም ኤርትራዊ እስር ኣሎሞ ሰብ ርእይዎ ይፈልጥኒ ትርእዮ ዶ ኢሎምኒ ዘገርም ናብ ንስሓ ይዘእትወካ እስራት እንተለውሲ ኣብዚ ከተማሲ ክንደልዮም እኳ እዩ ዝግባአና ከይድና ክንበጽሖም ይግባአና ስድራት ኣለዎም ጽቡቕ ተዘይብሎም ክንበጽሖም ይግባአና ብሓቂ ደኺምና ኣለና ብሓቂ ብዘይቀል ዓለም ነቶም ማንም ዘይበጽሖም ዝተረስዑስ መን ዝክሮም ማሕበር ኣምላኽ ኣመንቲ ክብርና ኣምላኽ ይኹን ጊዜ ስለ ዝወሰድኩ ብዙሕ ከስፍሖ ኣይኮንኩን ቀልጢፈ ዓፀየ ኣለኹ ክብርና ኣምላኽ ይኹን ጎይታ ስለ ዝነበረና ጊዜ ተመስገን ሰናይ ምግባር ባህሪኻ እሞ ሰናይ ክንገብር ደግፈና እግዚአብሔር ንዓኻ ክንንጸባረቕ ብርሃንና ክበርህ ዓለም ኩሉ ምስልኻ ክንሪኣ ደግፈና ስለ ዝነበረና ጊዜያት ኩሉ ተመስገን እግዚአብሔር ጸሎትናን ምህለላናን ስለ ሰማዓኻዮ ተመስገን ጅኻና ባኻ ንመጽእ ኣለና እግዚአብሔር ንኹሉ ንዓኻ ንረክበካ ኣለና ስለ ዝነበረና ጊዜ ተመስገን ስለ ዝህልወና ጊዜ ተመስገን ስለ ህይወትና ተመስገን ስለ ሓዳራትና ተመስገን ስለ ቅዱሳን ተመስገን ስለ አገልገልቲ ተመስገን ስለዚ ጊዜ ተመስገን ስለዚ ቦታ ተመስገን ስለዚ ዕድል ተመስገን ኩሉ ካባኻ ምዃኑ ምንጭ ዝኩሉ ሰናይ በይንኻ ምዃንካ እግዚአብሔር ብዘይካኻ ጽቡቕ ከምዚ የለ ጽቡቕ በይንኻ ኢኻ ሄር በይንኻ ኢኻ ንስኻ ሰናይ ኢኻ እሞ ሰናይካ ትገብር ኣለኻ ስለ ኩሉ ሰናይካ እግዚአብሔር ኣቦ ብርሃናት ምምልላስ ጸሎ ዘይብልካ ምንጭ ኩሉ ጽቡቕ ንስኻ ኢኻ እሞ ክብሪ እውን ዝግባእካ በይንኻ ኢኻ በተፍቅሮ ወድኻ ብኢየሱስ ክርስቶስ ስም ክብሪ ይብጻሕኻ እግዚአብሔር ይባርክኩም እግዚአብሔር ገጹ ይብርሃልኩም እግዚአብሔር ሰላም ይሃብኩም እግዚአብሔር ጸጉ ይብዛሕልኩም ጸጋ ጎይታናን መድኃኒትና ኢየሱስ ክርስቶስ ፍቅረ አምላኽን ሕብረት መንፈስ ቅዱስን ምስኩላትና ይኹን ተባርኹ